سلام سلام اخوات على من زلهم تجارو يتراويان كمي لهم كمي وعلكم ناولكم كمي يمسكم بعد زلهم سلام تاريخ كلهم هز تجراي هز يرترا على من زلهم ناي صمدو سلام تجيفكم تخدو زلهم صمدنا ربحاتاتو بزح سلا زخونه ناي دم عنتي كمتي معلتاوي زمصركم حبريتان كونتات ناي تزوا ناي عدنا تجراي ناي غرواوتنا هاجرات السودان إرترا جيبوتي جزئي سوماليا كمون تفرس لهاجر إثيوبيا انتهي ترخوي نابينينا زيادة ودزيات هي حيزركم مسئ زلخو اسكاب تي اتو ያው ቲ ሰላምታይ ንኩልኩም ንኽበጽሕ ተስፋ ይገብር ኣብ ዓለም ሙሉእ ዘለኹም ጽንሕ ኢልኩም እውን ትሪእዎ እዚ ቪድዮ እዚዩ ሰላምታይ ሒዙ እውን ደጋጊመ ንህዝቢ ትግራይ ንህዝቢ ኤርትራ እና ከምኡ እውን ኩሉ ትግርኛ ተዛራቢ ዝኾነ ወይ ትግርኛ ዝሰምዕ ዓለም ሙሉእ ዘለኹም ሰላምታይ ይብጻሕኩም እዚዩ ካበልኩ ኩነታት ትግራይ እንታይ እዩ ዝኒሄ ኢለ እየ ሎማዓንቲ ብደንብ ጌርና ምስቲ ዝገርመኩምስ እቲ ጽምዶ ክንብል ከለና ምስቲ ጽምዶ ተተሓሓዘ እቲ ዘሎ ኩነታት ኣብቲ ባይታ ታደሰ ወረደ ኸ እንታይ ብምንታይ ምክንያት እዩ ኣዲስ ኣበባ ኸይዱ ታደሰ ወረደ ኣብዛ ሰዓት እዚኣ ኣዲስ ኣበባ እዩ ዘሎ ኣዲስ ኣበባ ሎማዓንቲ ካብ ትግራይ መሊቑ ኸይዱ ኣሎ ጀነራል ታደሰ ወረደ ካብ ትግራይ መሊቑ ዝኸደሉ ምክንያታት ግን እንታይ እዩ ዘለውና ሓበሬታ እውን ክገልፀልኩም እየ ተን ዲቴለን ከመይ እዩ ወፂኡ ናብ ትግራይ ናብ ኣዲስ ኣበባ ኸይዱ እንታይ ክገብር እዩ ኣዲስ ኣበባ ኸይዱ እውን ዝረኸብኩ ሓበሬታታት እውን ኣብዚ ከቕምጠልኩም እየ ቅድሚ ናይ ጀነራል ታደሰ ወረደ ግዚያዊ ምሕዳር ትግራይ ምትንታነይ ኣብ ትግራይ ኣብ ሸራሮ ዝነበረ ናይ ርክክብ ህዝብታት ትግራይን ኤርትራን መብዛሕትኩም ሰሚዕኹሞ ኢኹም ኢለ ተስፋ ይገብር ሓደ ሕፅር ዝበለ ቪድዮታትን ፎቶታትን እውን ሰቂልና ኣለና ኣብ ሸራሮ ህዝቢ ኤርትራ ብርክት ዝበለ ህዝቢ ካብ ኤርትራ መፂኡ ምስ ወገንና ህዝቢ ትግራይ ክንራኸብ ኢና ኢሉ መፂኡ ርክክብ ገይሩ ህዝብታት ኤርትራ ስዋ እንጀራ ካልኦት ነገራት ሒዙ መፂኡ ምስቲ ናይ ህዝቢ ትግራይ ኣብ ዓዱ ኮይኑ ዝተቐበሎ ከዓን ንሱ እውን እኽለማያት ሰራሪሑ ሆሳና እውን ስለ ዝኾነ በዓላት እውን ስለ ለምቅነ ብፅቡቕ መገዲ ህዝቢ ሸራሮ ንጎረቤትና ህዝቢ ኤርትራ ብሰላም ተቐቢሉ ናይቲ ሃይማኖት መራሕቲ ተይቀረዩ እቲ ፎቶታት ኣብቲ ማሕበራዊ ሚድያ ተወንዚሑልኩም ኣሎ ኣብ ናተይ ፌስቡክ እውን ዘርጊሑ እየ ኣለኹ ማለት እዩ እዚዩ እቲ ሰላም ዝብህግ ዝደሊ ህዝብታት ትግራይን ኤርትራን ብጣዕሚ ክቅፅል ከም ዝኾነ ብውልቀ ሰባት ከም ዘይፈርስ ድሕሪ ሒዚ እቶም ንኸፍርስዎ ዝምክሩ ከምዚ ዝገብሩ ዘለዉ ኣካላት ዘይቐንዖም ምዃኑ ግን ከረጋግፀልኩም ይደሊ ማለት እዩ ስለዚሁ ህዝቢ ኤርትራ ናብ ትግራይ ናብ ሸራሮ መፂኦም ምስ ህዝቢ ትግራይ ስዋ እንጀራ ካሊእ ነገራት ኣብኡ ሓቢሮም ዝበልዑሉ ዝሰተይሉ ጥራይ ዘይኮነ ኣራኺብዎም መጀመርታ ጊዜ ማለት እዩ ህዝቢ ኤርትራ ወገናትና ህዝቢ ትግራይ ተመዛቢሎም 5 ዓመትን ፈርቓን ኣብ ጨና ዝሳቐዩ ዝሞቱ ዘለዉ ንሕና እውን ንእሽትለይ ኣስተዋፅኦ ክንገብር ኢሎም ናብ ኣከባቢ 400 ኩንታላት ፅጋዕ ትቁፅሪ ዋላ ምናልባት ክበዝሕ ወይ ክውሕድ ክኸውን ስለ ዝኽእል ግን ናብ 400ታት ዝኸውን ኩንታላት ሒዞም ከም ዝመፁ ነቶም ተመዛበልቲ ወገናትና ንሓገዝ ኢሎም ዝገበርዎ ድጋፍ የቕኒየልና ነመስግን ካብቶም ሰላም እዚ ኣብቲ ህዝብታት ክልቲኡ ከይሰፍን ቃለሱ ዘለዉ እንኳዕ መሓረና እንኳዕ ከዓ ጥዑያት ሰባት ኮይኖም ንዓድና መፂኦም ንህዝብና ኣብቲ ባይታ እቲ ስቃይ መከራ ረእይዎ ኣብቲ ባይታ ብብዝሓት ዝሰማዕኽዎ እንታይ እዩ ኣብ ጌጋ ከም ዝነበርና ህዝብና ደቅና ናብ ኩናት እቲና ኣብ ህዝቢ ትግራይ ዝወረደ ስቃይ መከራ ጭፍጫፈ ጌጋ ከም ዝኾነ ኤርትራውያን ነቲ ህዝብና ኣብቲ ባይታ ብኣካል መፂኦም
ተዛትዮም እቲ ጌጋታት ከም ዝነበረ ንስኻን ንቐጻሊ ኣብ ህዝቢ ትግራይ ኣብ ህዝቢ ኤርትራ ከምኡታት ጨካን ዝኾነ ጀኖሳይዳል ውግኣት ከይካየድ ንሱ ከመይ ጌርና እቲ ካሕሳ ዝግብኦ እናኻሓስና እቲ ዝቕጻዕ መጨረሻ ግን ናብ ካሊእ ግዜ ብልኡኻት ሽዋ ዝመፁና ኣብዚ ክልቲኡ ወገን ህዝብታት ኤርትራን ትግራይን ዝመፅእ ኩናት ንቐጻሊ ከይህሉ እንታይ ክንገብር ኣለና ከመይ ጌርና ኸ ፍቅርና ክንርኢ ኣለና ኢሎም እዮም መፅኦም ናብ ትግራይ እዚ ፅቡቅ እዩ እዚ ፅምዶ እዚ ተጠናኺሩ ንብልፅግና ድቃስ ከዲእዎ ኣሎ ትማሊ ነጊረኩም እየ ናይ ብልፅግና ሰራዊት ካብ ምዕራብ ትግራይ ካብዚ ቦታ ወፂኦም ሃዲሞም ብራዕዲ ከይዶም እዮም ኢለኩም እየ ሎማዓንቲ እውን ተወሰኸ ቦታታት ሃዲሙ ወፂኡ ኣሎ እዩ ብልፅግና ምዕራብ ትግራይ ትናይ ትማሊ ጥራይ ይኮን ሎማዓንቲ እውን ተወሳኺ ሒዚ ሓደ ኣሕዋት ለይቲ ደቂሰ እንዳሃለኹ ዝደወልኩም ዘለኹም ይቕሬታ ኣብዚ ትከታተሉ ሰሚዑ እየ እቲ መልእኽትኹም የቕኒየለይ ኣብ ሰራዊት እውን ዘለኹም እቲ ፅሓፍኩምለይ ሓደ ነገራት ዝለኣኩምለይ ተቐቢለ እየ እቲ ማዕዳ ስለዚዩ ሰራዊትና ብዙ ይወፅእ ኣሎ ሰራዊትና ብዙ ይኣቶ ኣሎታት ንቆጠብ እዚ ንጠንቀቕ ዝብል ሓበሬታን መልእኽትን መፅኡ ኣሎ ፅቡቕ ባህሊ እየ ፅቡቕ ብጣዕሚ ስለዚ ሓፈሻዊ ፀላኢ ኣብ ምዕራብ ትግራይ ራዕዲ ኣትይዎ ካብቲ ትማሊ ተወሳኺ ሃዲሙ ከይዱ ዝበልኩኹም ኣብ ካሊእ ቦታታት እውን እናወፀ ይሃድም ከም ዘሎ ራዕዲ ኣብ ምዕራብ ትግራይ ንምንታይ ተፈጢሩ ናፍቲ ናይ ታደሰ ወረደ ከተሓዘርኩም እየ ታደሰ ወረደ ነቲ ካቢነ ናይ ትግራይ እንተየማየጠ ነቲ ፀጥታ ኣመራርሓ ናይ ትግራይ ጀነራል ፍስሓ ማንጁስ ዝመርሖ ፀጥታ ናይ ትግራይ እንተይተመያየጠ ምስቲ ውድብ ሕወሓት እንተይተመያየጠ ምስቲ ካውንስል ኣብ ስርሑ ኣትዩ ዝሰርሕ ዘሎ ሰዓት እዙ እንተይተመያየጠ ነቶም ዓጀብቱ ናብ ኤርፖርት ኣብፅሑኒ ጉዳይ እኒህኒ ኢሉ ከይዱ ናብ ኤርፖርት ብልፅግና በቲ ኖርማል ኣየር ዘይኮነ ናይ በይኑ ኣየር ኣዘጋጅ ሰይድሉ ብልፅግና ኦሮሞ ኣየር ተፀቢያቶ ኣብቲ ኤርፖርት ተሳፈርቲ ይነበርዎ ካልኦት ኖርማሊ ተሳፊሩ ምስ ካልኦት ሰባት ምስ ዝኸዱ ካልኦት ተሳፈርቲ ተሳፊሮም እዩ ዝኸይድ ኣዲስ ኣበባ ጀነራል ታደሰ ወረደ ቅድሚ ሕዚ ይኸይድ ይመፅእ ነይሩ እዩ ናይ ሎም መዓንቲ ግን ትፍሉይ ዝገበሮ እንታይ እዩ ንፀጥታ ትግራይ እውን ኣይፍለጠን ኣይተዛረበን እዙይ ንባዕሉ እውን ሓደጋ እዩ ባይዘወይ ኖርማሊ ነቲ ናይ ፀጥታ ኣመራርሓ ናይ መራሕቲ ፕላናት ተማይጥካ እቲ ቼን ከማንድ ዝበሃልኒ ንኣብነት ናይ ፀጥታ መራሒ ጀነራል ፍስሓ ማንጁስ እዩ ጀነራል ፍስሓ ማንጁስ ሓላፍነቱ ናይ ትግራይ ፀጥታታት ተጠናኺሩ ስርሑ ክሰርሕ ፀገማት ከይፍጠር መራሕቲ ቅንፀላታት ከየጋጥሞም ካሊእ ነገራት ከየጋጥም ዝመርሕ ዘሎ ኣካል እዩ እዚ ዝመርሖ ፀጥታ ትግራይ ንስኻ ግዝያዊ ምሕዳር ትግራይ ፕሬዚደንት ኮይንካ ነቲ ፀጥታ መራሒ ዘይተማኽረሉ ነቲ ካቢነ እውን ስራሕ እኒሄና በአዲስ ኣበባ ኢልካ ዘይተማኽረሉ ብልፅግና ናይ ባዕሉ ኣየር ኣብ ኤርፖርት ዕሊቡ በይንኻ ሳፊሩ ንኣዲስ ኣበባ ዝወሰደካ እንታይ ንክትገብር እዩ ዝብል ሕቶ ንኩልኩም ክገድፎ እየ ትናተይ ሓበሬታ ግን ክነግረኩም እየ ታደሰ ወረደ ንምንታይ እዩ ከይዱ ክልተ መዓልቲ እየን ቀሪዮን ታደሰ ወረደ ስልጣኑ ክልተ መዓልቲ ቀሪዮን ኣለዋ ኣብዘን ክልተ መዓልቲ ዘብቅዓለን ኣብይ ኣሕመድ እንታይ ከም ዝበሎ እዩ ክነግረኩም እንታይ ክገብር ከም ዝኸደ ታደሰ ወረደ ክምለስ እዩ ንትግራይ ትፈልጥዎ ዘለኩም ክምለስ እዩ ኣዲስ ኣበባ ዝኸደሉ ግን ንሽዱሽተ ወርሒ ከናውሐልካ እየ ኢልዎ ንሽዱሽተ ወርሒ ከናውሐልካ እየ ስልጣንካ ኣብ ሽዱሽተ ወርሒ ከዓነየ 12 ዝሓዘ 11 12 ነጥብታት ዝሓዛ ኣጀንዳ ክበካ እየ እሞ ንዓ ክንዛተ ኢልዎ ኣሎ ኣብይ ኣሕመድ ንዓ ክንዛተ ኣጀንዳ ክበካ እየ እንታይ ክትገብር ከም ዝኾንካ ናይ ሽዱሽተ ወርሒ ስልጣንካ ከቐፅሎ እየ ኢልዎ ኣሎ ኦኬ ኣብ ሽዱሽተ ወርሒ እንታይ ክገብር ደልይዎ ብልፅግና ኦሮሞ ትፈልጥዎ ዘለኩም ተጋሩ ኣብዚ ክንቃለሶ ዘለና ማለት እዩ ንሕና ምስ ውድብና ምስ ሰራዊትና ምስ ህዝብና ኮይና ንታደሰ ወረደ
ክድዓት ናይ ህዝቢ ትግራይ ኤክስቴንሽን ናይ ጌታቸው ረዳ ስለ ዝኾነ ኣብዚዩ እንታይ ኢና ክንቃለሶ ክነግረኩም እየ ቅድሚ እንታይ ኢና ክንቃለሶ ምባለይ ግን አብይ አሕመድ ኣነት ዝረኸብክዎ ሓበሬታ ናይ 6 ወርሒ ስልጣን ከቕፅሎ ሓደ ካልኣይ ታደሰ ወረደ ናብ ትግራይ መፅኡ ባጀት ናይ ትግራይ ናይ መማሃራን ናይ ወዘተ ወዘተ ጠጠው ኢሉ ዝነበረ ከልቅቕ እየ ኸይደ ክዛተ ምስ አብይ አሕመድ ኢሉ አብይ አሕመድ እተን ሓደ ሓደ ናይ መማሃራን ናይ ገለገለ ዝበሃላ ባጀት ንኽለቅቕ ብዙ ገይሩ ታደሰ ወረደ ይሰርሕ ከም ዘሎ ሲሉ ነቲ ህዝቢ ከደናገር ነቲ ህዝቢ ትግራይ ሶ ባጀት ከልቅቕ እየ ኸይደ ኢሉ ሓደ ነጥብ ከቕምጥ እዩ ኣብ መቐለ መፅኡ ካልኣይ ሒዙ እውን ምዕራብ ትግራይ ኣብ ፌደራል እናሃለወ ሰራዊት ትግራይ ኣያቱን ህዝብና ግን ንመልስ ኢሉ ምስ ሕወሓት ወዲ ወረደ ክጨቃጨቕ ቶም ተሰግሲጎም ኣብ ትሕቲ ወዲ ወረደ ዝኔው ሒዙ እውን ንኣዲስ ኣበባ ክሓድሙ እንድሕር እዚኣ ዘይቀኒዓቶ ወዲ ወረደ ተዘጋጅዮም ዘለዉ እውን ክግብሉ ክሕይሉ ክጠናኸሩ ዕላማዎም ዝሓዙ ሒዙ እውን ውድብ ሕወሓት ኣፍሪስካ ኣብ ኣዲስ ኣበባ ዘለዉ ካሕዳማት ኣብ ትግራይ ኣምፂኻ ኣብ ሰክተራት ተፈላለየ ሰክተር ናይ ትግራይ መንመን ኣበይ ከም ዝመርሕ መዲቡ እዩ ዘሎ ሒዙ ብልፅግና ሶ ካሊእ እንታይ እዩ ክገብር ደልይዎ ታደሰ ወረደ ኣብ ዝመፅእ ዘሎ 6 ወርሒ መቐፀልታ ጽምዶ ከፍርስ ርክክብና ምስ ኤርትራ ጠቕላላ ከቋርፅ እዚ ከፍርስ ኣዋፊሩ ዝሰርሕ ዘሎ እነ ኣረጋይ ካልኦት ኣለዉ ናይ ፀጥታ ነይሮም እቲ ናይ ፀጥታ መራሒ ኣባሪርዎም ኣሲሮ ሸማቂቕዎም ኣብ ዝቐረባ ግዜ ሽሞም ድሓን ክቁጠብ እየ ንብሎም እምበር እቲ ፀጥታ መራሒ ንባዕሉ ምስ ፀላእትና እናሰርሐ ነቶም ኣብቲ ስርሖም ዘለዉ ግን ብልቢ ብሓቂ ስለ ዝቃለሱ ንኣቶም ናሻመቑ እናኣሰሩ ዘሳቀይዎም ኣካላት ኣለዉ ናብ ሰዓት እዚ እቲ ናይ ፀጥታ ኣመራርሓ ናይ ትግራይ ናይ ፍስሓ ማንጁስ ከይመስለኩም ናይ ሰንትራል እኒሄና እዩ ሒዚ እቲ ናይ ሰንትራል እኒሄ ፀጥታና ዘይጠዓየ ምዃኑ ኣብኡ ዘለዉ ኣካላት ንትግራይ ንምፍራስ ሒዙ እውን ልኡኻት ናይ ብልፅግና ኮይኖም ይሰርሑ ከም ዘለዉ ኣብ ፖሊስ ትግራይ ውሽጢ ናይ ብልፅግና ልኡኻት ኮይኖም ይሰርሑ ከም ዘለዉ እዚኦም ኣኻኺብካ መሓውር ናይ ግዜያዊ ምሕዳር ጀነራል ታደሰ ወረደ ጽምዶ ከፍርሱን ሕወሓት ከፍርሱን ህዝቢ ትግራይ መራሒ ዘይብሉ ከትርፉን ሰራዊት ትግራይ ክብትኑ ስራሕ ዝሰርሑ ዘለዉ እዚአን ታደሰ ወረደ ብዝርዝር ፈሪሙለን ንኽመፅእ ናይ 6 ወርሒ ተወሳኺ ንክህቦ አብይ አሕመድ እዩ ኸይዱ ዝኒሀና ኣዲስ ኣበባ ካልኦት እውን ኣሎ ዝርዝራት ተደልዮም ተን 11 ድየን 12 ተን ዝርዝር ወዲ ወረደ ክወሃብኦ ሶ እዚ እንታይ እዩ እቲ ቀንዲ ግን ኣነ ነጊረኩም ኣለኹ ሓደ ፅምዶ ንምፍራስ እዩ ካልኣይ ሕወሓት ንምፍራስ እዩ ሳልሳይ ሰራዊት ንምፍራስ እዩ ራብዓይ ህዝቢ ትግራይ መራሒ ዘይብሉ ንምትራፍ እዩ ሓምሻይ ምዕራብ ትግራይ ንፌደራል ኢልካ ፅባሕ ንጎ ጠቕላላ ናብ ትግራይ ከይምለስ እዩ ሻድሻይ እዚኣ ምስ ሓለፈት ምርጫ ካይደ መሪፀ እየ ኢሉ ኣብ ኢትዮጵያ ፕራይም ሚኒስተር ዝበሃል ጠጠው ኣቢሉ ኣብ ኢትዮጵያ ፕረዚደንት ጥራይ ጌርካ ክፍለ ሃገራት ዝበሃል ክስረዝ ወሲኑ ወዲኡ ይብልፅግና እዚአን ወዲ እዚአን ተን ካልኦት 4 ዘይገለፅክዎን ዘለዎ ይኹና ተን 7 ገሊፀልኩም ኣለኹ ናይ ብልፅግና ዓላማ እዚአን ንኸተግብራ ታደሰ ወረደ ኻን ኩለን ሃፍተ ገነቶ ኣዲስ ኣበባ ዘለዋ ቤንሻንጉል ዘለዋ ኣብ ካሊእ ዘለዋ ትካላት ናይ ጀነራል ታደሰ ወረደ ሃፍተ ገነት ሓንቲ ነገር ከም ዘይትንከፋ ካብኡ ላዕሊ እውን ዝደለዮ ስልጣን ኣብ ትሕቲ ብልፅግና ንኽረክብ ኢትዮጵያዊ ኮይኑ ንኽቕፅል ታደሰ ወረደ እዚኣ እዩ ዝሰርሕ ዘሎ እዚኣ እያ ተልእኽቶ ናይ ኣብይ ኣሕመድ ታደሰ ወረደ እውን እዚኣ ክቕበል ከይዱ ኣሎ ኦኬ ሰውዚዩ እቲ ናይ ፀላእትና ብተጋሩ ገይሮም ከፍርሱና ብተጋሩ ገይሮም ሰራዊትና ክብትኑ ዝሰርሑ ዘለዉ ንዚኦም ዝመርሕ ዘሎ ንስኻ ዓቕሚ ዘለካ 50 ዓመት ዝተጋደልካ ንሕወሓት እውን 50 ዓመት ትፈልጣ ንስኻ ኢኻ ኣብ ውሽጢ ኮይንካ ተፍርሳ ስለዚሁ ኣዲስ ኣበባ መፂኻ
اتورقت خبرك أي حسكات خيد كأو حوحات سراوي تجراي هز تجراي عين قبلن أبكي خا معالتها إيلو عند حر عاويو بتناي عفار زنهي تبيف استبهار ناي تجارو عطوات جيرنا خوينات أب تجراي خنجمرينا عرس بعصم يوم جمبيرو مويلنا إلنا حق خنا خبرينا إلنا خانية أب تجراي خوينات نخفت زحاز الشرحيو نزي تقبل جنرال تعدس وردين هنا نزي زقبلو محاور ناي تعدس وردي أم محاور زنيو صليت أب هز تجراي صليت أب حوحات صليت أب سراوي تجراي زحدرو تجارية موشنا خوينم أب بوليس أب جزياو محدار أب حد تفعل سكترات ولا سب هافتن تيكري أب مقالنا أبنت ناي سب هوتيل زوننو هوتيلات وننتي إتهم حد ناي أب جزياو محدار زلون أب حد تصرحون زركولو أب ناي هيا هولت قمت على زلو هوتيل شو ميت نحلي أو نتراخو نتاي ما يتونسي أو زكاتلو ومسوات ما عاد نقدر له نحنا كم تجارو يصلحلنا إلا أنا سوق إلا بتعجز حجنا يزلنا بر تقول كله سو حنقول توصينا يو تهز تجراي مدن جزئيو بتعمل محفري خاب حد وجنو مساخو بينا لنا ناولو حيز خاز جرمس لمكنه بإنجليزية قدمي خلت ورحي ثلاث أمثال ورحي زجارة تصححي ناي حادنت ناي تجارو كمي نحدا خمس زلوا أمسيلو حدا بإنجليزية صحافة كافت ناي توم صتا أما راحة حدا نهلكم أما غدا لمكن كان أنا ديسابا بس حز مسح جن أيكركم ديسابا أي جورك وني لخيد ويو جن أفتناي تقرأ صتا أما راحة زلوا أما ريحنا كوينو ديسابا بس حمسيو لعلي 40,000 دولار أو إيربورت تفتش ترخي ويو لعل 40,000 دولار تقطري 44,000 يو أنا زل مثلا حبريتا 44,000 دولار أب شانتو ترخيوه أديس أبابا بصيحو مصيو إزيو أب سلايا أبناي تجراي سنترال إنتليجنس سرح سبيو تاينا نخون زلنا يزحتو ودو وردزي بدن بغير يفلت بدن بغير سردو أب تحت محاور خوينو بإنجليزية صحف مصيكم زلو تغارو من يزارو زلوكو ترديكم الله تبي إنجليزية صحفو زل آخركم ناي تجراي حادنتا بزي مجد تخيلنا أينا إيلو ناب دياسبرا تجراي سيدو وزل صحف أنا تجراي كيدا مسمسخو إيو تصحف مصين كافتم ناي بعلتم ناي سلايا محاور زوافروهم إذي أنا رسكي يا جين ناخا خن كان لنايلهم سديدهم ما تصحفتي تعالتها نيتنيا نايز مسقتلو لمكن عندنا تصحفت نسا تزرقي حلا أب دياسبرا تجار كافتم دياسبرا زلو تجارو حادثة ناي سردا مرس مليسون لي بوشتي من كم ما كم خمس صحافة من تايدر يصحفوا عفتناي استاسلها محاور أمرار حزنه ندياسبرا تجراي متشوربري مشودي بإنجليزية يصحفوا أسأقوله قد بخنتور حيز يصحفوا حيز زلقا قاعدين نفلدينا نمنتاي كم زخلت منياتو تصحاي سله تعرف زلا تجراي بتجارم بر ببانداتات كم زي تمرح تجراي بناي بعلا ولادا زخ حدا اب وشت خوين شرشيرو نودبنا نسراويتنا نهزبنا زي يفرس زي يبتن مخانو ارينا يينا دغاغيمنا لؤخات ناي بتصغنا ان جيتاچو ردا ان صادقان ادوታት ሽረ ብሸበጥ ባሪሮኖም ተማጉይተን ዓቅሚ ከም ዘይብሎም ሰካራም ጌታቸው ሓተላ ሰካራም አትኾኑ መራሕቲ ናበልና ናምፃና ናብላዕሊ ህዝብና ሓድነትና ሽርሽሩ ምዕራብ ትግራይ ከይናኣቱ ኮነ ኢሎም ቃልስና ዘባላሸው ጸለምት ኸይድና ኹይናትና ዘባላሸው እኒ ጀነራል ታደሰ ወረደ እዮም ህዝብ ትግራይ ፍለጥ ሰራዊት ትግራይ ንቃሕ ሰራዊት ትግራይ ፍለጦ እንታይ ዝግበር ዘሎ አዲስ አበባ ኸይድዝን የታደሰ ወረደ ሒዚ ናይ 6 ወርሕ ስልጣን ተዋሂብኒ እዩ ስለዚ ካብ ስልጣን አይወርድ ይኽብለካ ብናሃቱ ልኡኽ ትወዲ ደርጊ ወዲ ወታደር ዳዊት ከበደው ነጊሩና እዩ ብግልጺ ዳዊት ከበደው እንታይ ዲልና ሱቅ ኢለ ዝወርድ ከይመስለኩም ክዋገእኩም እየ ኢልኩም እዩ ኮይሉ መግለጽ ይሁንና በመሓርኛ ቅድሚ 2 ሰሙን 3 ሰሙን ሰሚዕኩም ኢኹም ተስታውሱ ኢኹም አይኮነን እንታይ ደም ዝገብሩ ዘለው ስለዚ ንሕና صمدو خفرس وزلين እንታይ መስለኩም ምስ ኤርትራ ምስላት ማለት ዓቅም ተፈጢርና ኣለና ማለት እዩ 300 እንስሳ ንግርን አይን ዕጾን ማለት እዩ ምስ አምሓራ ጽምዶ ምግባር ታይ ማለት እዩ ናይ አምሓራ ህዝቢ ተገምጢሉ ምሳና አይዋጋን አይዳፋፋን ዛዕባ ምዕራብ ዘይኮነ ዝሓስብ ዘሎ ዛዕባ ህልውነቱ ዛዕባ መሪዮቶፍ ዘለዎ ዓድ እምበር ዛዕባ እንዳምባተ ናይ ትግራይ መሬት ናትካ እዩ እናበለ ብልጽግና ኦሮሞ ሰፊሩ ወዝኒሄ
ጀነራላት ናይ ብልጽግና ናይ ኦሮሞ ተወለቲ እሊታት እዮም ምዕራብ ትግራይ ሕርሻናውን ወሪሮሞ ዝፍስሙሉ ዘለው ናይ አምሓራ ህዝቢ ኣይኮንን እዚ ክትፈልጥዎ ክትክእሉ ኣለኩም እዚ እንድሕር ተረዲእና ቶማስ ኤፍሬም ካባኻ ዘይጽበዮ ጽሑፍ ኢኻ ትጽሕፍ ዘለኻ እዚ ከዓነየ ናይ ግዕዝያት ካባኻ ዘይጽበዮ ናይ ስድታት እዩ ንስኻ ተደሊኻ ኣብቲ ዘለኻዮ ቦታ ንዝደለኻዮ ወዲ ትትብሎ ዘለኻ ኣተግብሮ ኣነ ግን ከምኡታት ጽያፍ ነገር ካባኻ ይጽበይኽዎን ሓቀየ ጽያፍ እዩ ኸማን በተለይ ንስኻ ትግራዋይ ኮይንካ ካብቶም ዝወረዱ ሓደ ንክትከውን ለማዓንተ እዚ ዝሪኦ ዘለኹ ጽሑፍካ ግን መሕፈሪ እዩ ትጥቀሞ ዘለኻ ቃል ግን ኣነ ኣይርዕለን ግን መሕፈሪ ጽሑፍ ኣይትጽሓፍ ናኻ እውን ዝምጥን ኣይኮነን ምክንያቱስ ኣነቲ ናይ ትግራይ ኩነታት ይገልጽ ኣለኹ እንድሕር ዘይተቐቢልካዮ ብንበርትዖት ማጎተኒ ዓቕሚ እንተልዩካ ግን ንእከለ ከምዚ ግበሮ ኢልካ ክትጽሕፍ ግን ጽያፍ እዩ ብባህልና ወዲ ተባዕታይ ምስ ወዲ ተባዕታይ ከምዚያት ነገር ዝሰርሕ ነገር የለን ተረዲኳ ስለዚሁ ታደሰ ወረደ ሒዙ እውን ህዝቢ ትግራይ ንኸፍርስ ሰራዊት ትግራይ ንኸፍርስ ውድብ ሕወሓት ንኸፍርስ ውዳበታትና መሪሕነትና ኸፍርስ ኣዲስ ኣበባ ይርከብ ኣብዚዩ ውድብና ሕወሓት ሰራዊት ትግራይ ህዝቢ ትግራይ ታደሰ ወረደ ተመሊሱ ካብ ኣዲስ ኣበባ መፅኡ ናይ 6 ወርሒ ኣናዊሕለ እዩ ብልጽግና ኦሮሞ ኢሉ ንኣኻ ክእምን ምሳኻ ኮይነ ክቃለስየ ዓድና ክንምለሲና ምዕራብ ክንምለሲና ኢሉ ተተቐቢልካዮ እቲ ጸገም ናይ ታደሰ ወረደ ናይ ብልጽግና ኣይኮነን እቲ ጸገም ናይ ባዕልና መሪሕነት ናይ ሕወሓት ናይ ሰራዊት ትግራይ ናይ ህዝቢ ትግራይ ጸገም እዩ ምክንያቱ እዚኣቶም ነፂሎም እዮም ካባና ኣንጻርና እዮም ተበጊሶም ዘለዉ ከጥፍኡና እዮም ዝሰርሑ ዘለዉ ታደሰ ወረደ ተማዛበርቲ ህዝብና ናብ ዓዶም ክምለሱ ኣይኮነን ዝሰርሕ ጸኒሑ ሒዙ እውን ከምኡ ኣይኮነን ዝሰርሕ ዘሎ እቶም 447 ጀነሳይድ ዝፈጸሙ ምስ ታደሰ ምስ ጌታቸው ረዳን ምስ ጻድቃን ኮይኑ ዝሰደደው ንሱ እዩ ዝጥየቅ እውን ካብቶም ሰለስተ ሓደ ንሱ እዩ ስለዚ ታደሰ ወረደ ጽምዶና ምስ ኤርትራ ንኸፍርስ ልኡኽ ናይ ኣብይ ኣሕመድ ኮይኑ ክሰርሕ እዩ ኣብ ትግራይ በፂሑ ናብ ኣዲስ ኣበባ ከይዱ ዘሎ ሒዚ ንሕና ግን እዚዩ ኣይንቕበልን ኣብ 2 መዓልቲ ውሽጢ ታደሰ ወረደ ስልጣኑ ተብቅዕላ ቻው ተብቅዕላ ምስ ተጋሩ ኮይኑ ኣብ ትግራይ ኮይኑ ክቃለስ እንተኽኢሉ ይቃለስ ተዘይኮይኑ ግን ንሕና እቲ ኣብ ትግራይ ዝኒሄ ሓይሊ ብቕዓት ዘለዎ ሓይሊ ዓቕሚ ዘለዎ ሓይሊ እኒሄና እዩ ንሱ ይምራሕ መኸተና ፈሊጦም ኮነ ኢሎም እዮም ዘዘናግዕዎ ዘለዉ ጸላእትና ሓይሊ የብሎምን ዓቕሚ የብሎምን ምዕራብ ትግራይ ኣቲና ጠዋዋ ዓቢልና ንዞም ደጋላት እዚኣቶም መሬትና ንመልስ እወ ኢሎ እየ ንዞም ደጋላት እዚኣቶም ንዞም ኣሕበያት ኣጋንንቲ እዞም ሸያጥን በላዕቲ ህዝቢ ትግራይ ኣብዚ ኮይኖም እውን ሓደ ከምኒ ቶማስ ኢሎም ሹም ሒዞም መፅኦም እነዩ ህዝቢ ትግራይ እናተሓረደ ህዝቢ ትግራይ እናሞተ ታደሰ ወረደሲ ጅግናና እዩ ይብሉና ኣለዉ ጅግና ኢኻ ተኾኑ እንታይ ፀገም ኣለዎ ይኹን ኣነ ዝብል ዘለኹ ግን ህዝቢ ምዕራብ ንኸይምልስ ምስ ብልጽግና ኮይኑ ይሰርሑ ኣሎ ይብለካ ኣለኹ እንተ ሓላይ ትሰምዕ እንተኮይንካ ዝርዳእካ እንተኮይኑ እዚ ኣነ ንትግቢ ዘለዎ ትግራዋይ ግን ንዛረበኩም ኣለና ህዝብና ክጠፍእ ኣይንፈቅድን ኣብ ህዝብና ተሰሊፍና ንቃለስ ታደሰ ወረደ ህዝቢ ትግራይ ንኽብተን ሕወሓት ንምፍራስ እዩ ልኡኽቶ ሒዙ ክመፀና ናብ ትግራይ ናብ ኣዲስ ኣበባ ዝኸደሉ በግባብ እውን ኣይከደን ብስነ ስርዓት እውን ተማያይጡ ምስቲ ካቢነ ምስቲ ዝምልከቶ ኣካል ኣይኮነን ከይዱ ስቑኢሉ ይኸይዱ ከም ድልየቱ ዝዝውራ ትግራይ ግን የለን 2 መዓልቲ ተብቅዕ ኣለኻ ታደሰ ወረደ ቻው በቃ ወይ ብዘለኻዮ ክተርፍ ኢኻ ወይ ከዓ ትግራይ መፂኻ ድሕሪ ሒዚ ግዜያዊ ምሕዳር ኮንካ ኣይተመሓዳድራን ኢኻ ድሕሪ ሒዚ ኣብ ትሕቲ ታደሰ ወረደ ትመሓዳደር ትግራይ የላን ዘበት እዩ ትግራይ ከፍርስ ዝኸዶ ከይድታት ብልጽግና ልኡኻት ናይ ብልጽግና ኮይንኩም ኣብ ውሽጢ ትግራይ መቐለ ከፊልኩም ንትግራይ ክተፍርሱ ግን ኣይንፈቅደልኩምን ኢና ንሕና ኣይንፈቅድን ብምንም ተኣምር ተጋሩ ኣብዚ ልቢ ንግበር ስምዒት ካሊእ እዩ ፖለቲካ ኣይኮነን ዝሰርሑልና ዘለዉ ፅንተት ሰላሕታዊ ፅንተት ጀነሳይድ እዮም ዝሰርሑልና ዘለዉ ህዝብና እዚ ከተጉርዎ ዝኽኣሉ ፀላእትና ግን ብሓይሊ ኣይኮነን ዓቕሚ የብሎምን ይብለኩም ኣለኹ ጓሓፋት እዮም ክትኩስ እውን ኣይኽእልን ፈራሓት እዮም ሃደምቲ እዮም እዚ ክትፈልጥዎ ኣለኩም ኣብ ውሽጥና ብቅርሺ ተጋሩ ዘርጊሖም ግን ይብለኩም ኣለኹ ብተጋሩ ገይሮም ከፍርሱና እዮም ዝኸዱ ዘለዉ
بتوغار حيزم مخنياتو تم زطلومنا حيزون او وشتنا خوينم مساخو ملنا عينا ابوتانا عينا نابولو لوخات ناي بلصقنا خوينم صبحنكو حوحات انت فريسا سراوي تግራይ انت فريسو تግራይ انت تسعيرا نساتهم سلطان زرخولو እቲ خالي تግራዋይ ግን ዝስቀጠሉ ጭፍለቀሉ መብት ዓርሰ ውሳኔኡ ዘየረጋግጸሉ ሃገረ ትግራይ ዘይምስርተሉ ደረጃ ንኽንኣቱ እዮም ሒዙውን ኣብ ውሽጥና ኮይኖም ቃልስና ዘባኽንዎ ዘለዉ ቃልስና ብሓደ ተጋሩ ኣብ ውሽጢ ትግራይ ዝኔው እዩ ዝባላሾ ዘሎ ኣብ ውሽጢ ትግራይ ኮይኖም ቃልስና የባላሽውና ኣለዉ እወ ዞም ኣካላት እዚኣቶም ኣብ ፖሊስ ትግራይ እኔውን ብለኩም ኣለና ኣብ ኣመራርሓ ኣብ ፖሊስ ትግራይ እኔው ኣብቲ ናይ ኢንተለጀንስ ናይ ሰንትራል ኢንተለጀንስ ማለት ናይ ማእኸላይ ስለያ መሓውር ትግራይ ዘለዉ ኣካላት ኣብ ላዕሊ መሪሕነት ኮይኖም እዚ ቃልስና የባኽንዎ ኣለዉ ስለዚ ኣብዚ ፍስሓ ማንጁስ ክጥንቀቕ ኣለዎ ክጠናኸር ኣለዎ ፍስሓ ማንጁስ ዝመርሖ ዘሎ ፀጥታ ትግራይ ብደንብ ገይሩ ከነጠናኸሮን ክንሕግዞን ክንክእለና ንጀነራል ፍስሓ ማንጁስ ናይ ጀነራል ፍስሓ ማንጁስ ዝመርሖ ዘሎ ስለያ መሓውራት ናይ ትግራይ ግን ኣብ ትሕቲኡ ዘለዉ መሓውራት ምስ ወዲ ወረደ ኮይኖም ስለያ ናይ ትግራይ ከዳኽምዎ እዮም ዝሰርሑ ዘለዉ ጌታቸውን ጻድቃንን ናይ ትግራይ ካውንተር ኢንተለጀንስ ኣፍሪሶም ጠቕላላ ኣብ ትግራይ ካውንተር ኢንተለጀንስ የብልናን ስለምንታይ እዩ ምክንያቱ ካውንተር ኢንተለጀንስ ነቲ ስለያ ዝሰርሕ ዝስልዮ ትግራይ ስለ ትቐንዕ ስለ ናብ ቦታ ናብ ሽታ ስለ ተኣቱ እዚያት ከይትግበር እቲ ዝሰርቅዎ ነበሩ ስርቂ እቲ ዘጭበርብርዎ ነበሩ ምጭብርባራት ከይፍለጥ እዚ ዝተሰርሐሉ ወዲ ወረደ እዩ ሽዑ ይመርሕ ነይሩ እቲ ናይ ወታደራዊ ግንባራት ሙሉእን እቲ ንፍስሓ ማንጁስ እውን ኣይ ፀጥታ መራሒ ኮይኑ ፍስሓ ማንጁስ ናብ ወዲ ወረደ እዩ ሪፖርት ነይሩ ይቕርብ ሕዚ ግን ነገራት ተቐያይሮም እዮም ዘለዉ ፍስሓ ማንጁስ ፀጥታ ሙሉእ እዩ ዝመርሖ ዘሎ እቲ ወታደራዊ ከማንድ እውን ንግዚኡ ባዕሉ እዩ ዝመርሖ ዘሎ ካብኡ እንደገና ኣብቲ ናይ ካውንስል ኣትዮም ዘለዉ እቶም ትሽዓተ ዝመርሑና ዘለዉ ወዲ ወረደ ምክትሉ ዝነበረ ኣብኡ እውን ፅቡቕ ስራሕታት ይሰርሕ ኣሎ እዩ ጀነራል ፍስሓ ማንጁስ ስለዚ ኣብዚ ናይ ፀጥታ መሓውራት ግን ክንሕግዞ ክንክእል ኣለና ክጠናኸር ኣለዎ ፀጥታና ሕዚ ክራክ እንተፈጢሩ ፀገማት እንድሕር ፈጢሩ እዚ ንኣነ ሓደጋ ስለ ዝኾነ ፀጥታ ትግራይ ክጠናኸር ክኽእል ኣለዎ ኣብ ውሽጢ ፀጥታ ኮይኖም መሓውር ዘርጊሖም ናይ ብልፅግና ልእኻት ኮይኖም ብቅርሺ ንመንእሰይና ንህዝብና ከፍርስዎ ዝሰርሑ ዘለዉ ኣካላት ግን ያክል ንበሎም ዓገብ ንበሎም ብዚኣቶም ዝፈርስ ትግራይ የለን ግን የሳቅይዎ ኣለዉ ይነውሐሉ ሕዚ ናብ ምዕራብ ከይንኣቱ ምዕራብ ትግራይ ከይንምልስ እኒ ጀነራል ታደሰ ወረደ እዮም ኮነ ኢሎም ቃልስና ዘባላሸውዎ ዘለዉ ናብ ምዕራብ ዘይንኸደሉ ዘለና ምክንያት የለን ካሊእ ምክንያት ምንም የለን ታደሰ ወረደ ኮነ ኢሉ እታ ናይ ፀለምቲ ኣባላሽዋ ኮነ ኢሉ ትፈልጥዎ ዘለኩም ኮነ ኢሉ ታደሰ ወረደ ኣብ ኣኼባታት እውን ክምልስ ኣይከኣለን እቶም ካልኦት ጀነራል ሽሙ ይፅንሐለይ ሓይቶም እዮም እንታይ ትገብር ነርካ ኢሎሞ እዚ መደብ ተዋሂብካ ንክሰርሕ ሰሪሕካ ደ ኢሎሞ ኣይሰራሕዎ እንታይ ኮንካ ምክንያት ፈጢሩሎም እቲ ምክንያቱ ኣብዚ ከልዕሎ ይደልን እየ ምክንያት ግን ክፈጥር ኣይትኽእልኒ ኢኻ መራሒ ኮይንካ ናይ ኩናት ኣብ ዓድኻ ህዝብካ እናፀነተ እንዳሃለወይ ሓንቲ ስራሕ ተዋሂባትካ ንሳ ክሰርሕ ንተክእልካ ክልተ ወርሒ ሙሉእ ክትመርሕ ኣይትኽእልኒ ኢኻ ተጋማጊሞም እዮም ወዲ ወረደ ተገምጊምካስ ደካማ ምዃንካ ፖለቲካ ክትመርሕ ዘይምኻልካ ባዕልካ እውን ተዛሪብካ ኢኻ ናይ ፀለምቲ ድማ ንስኻ ብሰንኪኻ ይተባላሽ ናይ ፀለምቲ ዝነበረ ሽዑ ቀጥታ ሰራዊትና ፀለምቲ ዓደርቃይ ድራርቕ ጎንደር ኣትይዎም ዝነበረ ብሓደ ሰሙን ምዕራብ ዝነበረ ሑመራ ኣብ ፀለምቲ ኣብ ፀገደ ኣብ ወተተ ዝነበረ ናይ ሕግ ማንጉግ ያተከዘዘብና ናይ ብልፅግና ሰራዊት ኣብ ተነዊሓ ኣብ 7-8 መዓልቲ ተፀራሪጎም ወፂኦም ህዝብና ኣብ ዓዱ ኣብ ምዕራብ ትግራይ ኣትዩ መሃለዎ ብሰዓት እዚዩ እዚ ከይትግበር ግን ኮነ ኢልካ ንስኻ ኢኻ ኣባላሽኻዮ ናይ ቅድሚ ሕዚ ናይ ፀለምቲ ሕዚ ካነየ ተመሊስካ መፂኻ ተባላሽዎ ትግራይ ትመርሖ ትግራይ የለን ኣብቂዕኻ ኢኻ በቃ ድሕሪ ሕዚ ብዘለኻዮ ትረፍ ታደሰ ወረደ ብስሩ ኣይንደልየካን በቃ ድሕሪ ሕዚ ከምዚ ዓይነት ክሕደት እናሰራሕኩም ንህዝቢ ትግራይ እናዳነገርኩም መስዋዕቲ ዝኸፈሉ ህፃውንቲ ቆልዑ ኣሕዋትና ንሕና ድሕሪ ሕዚ ኣይንዕገስን ናይ ውልቅኹም ሃርተገነት ከይጠፈኩም ብናይ ብልፅግና ልኡኻት ኮይንኩም ብልፅግና ስልጣን ክወኩም ብናይ መንደም እዚ ክንፈቅድ የብልና ኣብ ትግራይ ኮይንኩም ፀኒዕኹም ምስ ብፀትኩም ተዛቲኩም ተቃለሱ ተዳዘየለ ግን ግለሱልና በቃ ያኽለኩም ይኽንየልና ትሰራሕሞ ፅቡቅ ነገር ብቲ ዝሰራሕሞ ጌጋታት
يقرأ يتحطوا الهزوكم دحر حيز جن بك أو يحمل لهم بك سلطان كاو يتعدى سورة دخلت مع التلوخة تنكبت مع التخيل في شرطة هوتيل كوينكا مسح درار تجاوز زلن أو زل مست جيتاشو رد خوينكا تحاور بك تزنا دخلت مع التلوخة بيزا خايت ربشنا قدفنا من سيت جراي بعليو أبتقى عاد خوينو سروح يسرح قال سي تدور مستم ياتاتو مستم جغان مرحت سراوي تግራይ በቃ ናይ ቃልስና ጉዳይ ነውና ይም ጀጋን ሒዙውን አደ ትግራይ ሓደ ክልተ ወይ 20 30 ወይ ጀጋን ይኮን ወልዳ በሚሊዮናት ያ ወሊዳ ጀጋን ኣብ ትግራይ አደ ትግራይ እዞም ጀጋን ናፍቲ ኣብ ግንባር ዝኔው ድፋዕ ዝኔው ሰራዊት መራሕቲ ሰራዊት በዓለም ተው ሓድሽ ወለዶት መንእሰይ ሂዚ ዓቕሚ ዝፈጠረ ንስኻ ወስተዋጽኦ ዝገበርካዮ ይቕንየልና ጀርና ታደሰ ወረደ ክብረት ይሃበልና ሓቀየ ብልበይ ይቕንየልና ትሰርሕካዮ ጽቡቕ ንትግራይ እቲ ህይወትካ 50 ዓመት ንህዝቢ ትግራይ ረብሓይልካ ኣስተዋጽኦ ዝገበርካዮ ክብረት ይሃበና ብልቢ ድሕራይ ግን በይዛኻ ይተቕስለና ያኽለና ናይ ብልጽግና ልእኹ ይትኹን ኣይንደልን ናይ ብልጽግና ልእኻ ዝኾንኩም ናይ መማሃራን ናይ ገለ ባጀት ንኸልቅ የኸይደልካ መጺኻ ንህዝቢ ትግራይ ኣይተጭበርብር ኣይሰርሕን እዚ ምሳና ድሕራይ እዚ ህዝቢ ትግራይ ልቢ ግበር ተወሰና ቅርሺ ሒዙ መጺኡ ባጀት ተልቂኸየ ብልጽግና ፈቒድሎ እዩ ናይ 6 ወርሒ ስልጣን ተዋሂቡኒ ይልካ ንህዝቢ ትግራይ ክተዳናግር ኣይትመኩር እዚኣ እያ ክስራሕ ባይዘወይ ጥንቃቐ ንግበር ህዝቢ ትግራይ ልቢ ንግበር ህዝቢ ትግራይ ዋላ ሒዙ መጺኡ እውን ተን ባንክታት እውን ተኸፊተን እየን ተን ባጀት እውን ለቂቕን ዓይና ሒዙ ብሰላማዊ ተዛቲና ክንፈትሖ ኢና ናይ ምዕራብ ትግራይ ኢሎም ከእንዳውሕዋ ነታ ምርጫ ዳሕራይ ሕወሓት ምርጫ ኣይተሳተፈን ተሰሪዛ እያ ድሕሪ ሒዚ ኣይትመርሕን ኢሎም ክብትኑና እዮም ዝኸዱ ዘለዉ ንለኩም ኣለና እዚኣ ትፈልጥዋ ኣለኩም ድሕሪ ሒዚ ብልጽግና ባንኪ ኸፈትካ ባጀት ኸፈትካ ገለ ገበርካ ጸላኢና ኢኻ ክትጥፈና ከተበጊስካ ተወጋሩ እናቀያየርካ ከምድሌትካ ግን ክትዕንድር ኣብ ትግራይ ኣይንፈቕደልካን ንሕና ምዕራብ ትግራይ ንእቶ ሰራዊት ትግራይ ኣዘዝቲ ንቑሖው ዚሂዚ ለባማቲኹም ገወዛቲኹም ጀጋኒኢኹም ነኽብረኩም ኢና ኣብ ሰዓት እዚ ግን ቁርፂ ውሳኔ ወስኑ ምዕራብ ትግራይ ለኣኽዎም ቶም መናእሰይ ትእዛዝ ሃውና ዝብልኹም ዘለዉ ደጋጊሞም ጀነራላት ትግራይ ንኣኹም እዮም ዝፅበዩ ዘለዉ ፖለቲካ ትግራይ ብጀነራል ታደሰ ወረደ ዝድሕን የለን በቃ ሕማም እንድሕረልዩ ኣብ ፖለቲካ ትግራይ ብጀነራል ታደሰ ወረደ ሕክምና ይረክብን ምክንያቱ ንባዕሉ ኣይተሓከመን ብፖለቲካ ኣይተዓየን ብፖለቲካ ስለዚሁ ልቢ ግበሩ መራሕቲ ትግራይ ወስኑ ሰራዊትና ይእቶ ናብ ዓዱ ናብ ምዕራብ ትግራይ ንኺድ ኣውዝኒ ሕጉማጉ ይሃድመሉ ሒዚ እያ ታምቹት ሰዓት ሒዚ ይጸላእ ዝሃድም ዘሎ ይምለኩም ናቱም ሰባት ይሃድመሎ ጸላኢ እናሃደመ እናሃለወ ኢኻ እናርከብካ ትብሎ ድሕሪቱ ድፋዕ ሒዚ ተመጺእኳ ተጸኒሕኳ ዳ ከመይ ጌርካ ስለዚ ንሕና ሒዚ ዓድና እዩ ምዕራብ ትግራይ ንእቶ ዝብል ዘለኹ ኣነ ናብ ካሊእ ንኸይድ የበልኩን ናብ ምዕራብ ትግራይ ግን ንእቶ ይተኣወጅ ይተግበር ብልጽግና ይሃድመሎ ሰራዊቱ የውፅእ ኣሎ እናርከብና ሒዚ ንበሎ ይደሃኸው ንሕና ድሕሪ ሒዚ ውዕል ቪቶርያ ፈሪሱ እዩ ውዕል ቪቶርያ ዝበሃል ነገር የለን መሪሕነትና ውድብና ሕወሓት እዩ ህዝቢ ትግራይ እዚ ልቢ ክትገብር ክለካ ውድብና ሕወሓት እዩ ህዝቢ ትግራይ መሪፁ ብልጽግና ኦሮሞ ተሰሪስካ ኢኻ ኣይትመርሕን ኢኻ ከምዚ የኢልካ ታደሰ ወረደ ምፅኻ ገለ ምፅኻ ጆን ማሮ ሒዝካ ኣይትመፅእ ግን ታደሰ ወረደ ናብ ትግራይ ጆን ማሮ መን ኢኹም ኣምፁለይ ሓደ እቲ ናይ ተከዘዘብ ዝመርሕ ዘሎ ኣምፁለይ መን እዩ ዝበሃል ደመቀ ዘውዱ ካልኦት መን ኣለዎ ኣስመልስ ኣብዲሳት ናይ ኦሮሚያ ፕሬዚደንት እዛ ናይ ኣዳነች ኣበበ ናይ ኣዲስ ኣበባ ከንቲባ እዚኣቶም ጥራይ ሒዝካ መፂኻ ምክትላትን ሰክተራት ናይ ትግራይ ክመርሑ እዮም ከይትብለና ፅባሕንዎ ጀነራል ታደሰ ወረደ በይዛኻ ትግራይ ብተጋሩ ትመራሕ ኣብ ሽዋ ዘይኮነሲ ኣብ ትግራይ ዝኒሄ ሓይሊ ኣብ ትግራይ ዝኒሄ ህዝቢ ባዕሉ ይፈልጥ እዩ ባዕሉ ይምርሓ እያ ትግራይ ንሕና ድሕሪ ሒዚ ምስ ሽዋ ዘራኽበና ጉዳይ ኣብቂዕና ኢና የለና በቃ ኣብቲ ኢትዮጵያ ትበሃል ሃገር የለናን ምስ ሽዋ ዘራኽበና ጉዳይ የለን ብሰላማዊ መገዲ ግን ተን ዝግባኣና ካብቲ ሃገር ሒዝና ንክንወፅእ ኣብን ተማያይጥና ንወፅእ ሒዚ ግን ንዛተየሉ ጉዳይ ኣብቂዑ እዩ ሒዚ ሰራዊት ትግራይ ናብ ምዕራብ እቲና መሬትና ንምልሰሉ ተማዛበልትና እውን ናብ ዓዶም እንምልሰሉ ግዜ እዩ በፂሕና ዘለና ታደሰ ወረደ ቻው ደሓን ኩን ቻው ደሓን ኩን እንኳዕ ብድሓን ኣተኻ ብሰላም ኣተኻ ናፍቶም መሳቲትኻ ናፍቶም መሳኽርትኻ እኒ ሓተላ ጌታቸው ረዳ ድሕሪ ሒዚ ግን ንስኻትኩም ንህዝቢ ትግራይ ዘውፃኹሞ ጉድኣት ኣብዞም ዝሓለፉ 3 ዓመትን ፈረቓታትን ግን ብጣዕሚ መሕዘኒ መሕፈሪ እዩ
خيدوا نسخم أبشرة عبدوا سخاروا ستيو علوا والدوا زاجا جواهم تزنا يخيدوا جن بيزخاتكم قدفوا لناتي قالسي قدفوا ونتي من سي تجراي قدفوا ونتي وحلل زخانة جينا تجادا لاي تجراي دجان زلوا تدفع زلوا تنوز مرح زلوا تجراي كوين حيزون قالسي زلوا نو قدفوا لنا بيزخاتكم أيتحمنا قدفوا يا أخلو هز تجراي سقاي مكرا مس مركته أكال هزو قرابتي خلالاتن حجرات تساميدو صاقة مفتحيو يا أهلنا ببذل اللهم سلام تكوني منا يغني لي برحمة